ናጽነት ኤርትራ ማለት ኩርዓት እዩ ወለድና ዛእቲ ፎርት ሃንት ኣብ ከባቢ ማውንት ቨርነን ዝርከብ ሰፊሕ ናይ መዘናግዒ ቦታ እዩ ስድራ ቤታት ተኣኻኺበን የዕልላን ይዛንያን ቆልዑት ድማ ቃሕ ዝበሎም ብስፖርትን ካልእ ፀወታን ሒዞም ይፃወቱን ይዕንድሩን ብኣሽሓት ዝቑፀሩ መንእሰያትን ቆልዑትን ነይሮም ክበሃል ይከኣል ኣብ ቅድመይ ዝፀንሑኒ ሕልፍ ኢለ ናጽነት ኤርትራ ንዓታቶም እንታይ ማለት ምዃኑን ምስ ኣሜሪካውነቶም ብኸመይ ከም ዘዛምድዎን ዘኺድዎን ይሓቶም ነይረ ተኸታተሉ። My name is Marhawi and Eritrea independence for me is very special because ናይ ስዋዕትና እናዘከረና መዓልቲ ሽመይ መርሃዊ ይበሃል መዓልቲ ናጽነት ኤርትራ ንዓይ ፍሉይ እዩ ነብዚ ዘብፅሑና ስዋዕትና እንዳዘከርና ተኣኪብና ብሓጎስ ነብዕለሉ መዓልቲ እዩ ከመይ ተተሓሕዞ ሕጂ እስኻ ኣብ ዝመቸም ኣሜሪካ ኮይንካ ትኸውን ምስ ኤርትራዊ ምዃን كمية تأساسره كبد بدي ما كيس يخليك جاه إترامي تري جن حنساب سومنا بتشارج لي بخونا إيه كوميونيتي جالس لا تركب تعمي دست لك مس سكات كومسي تعوني بعنس كتب له خلا خاسي نايبتنا بهجين يروح مس خان تخون بزعواجا زيجنا نحجوس برايد نخون وسيسي نعتمين يروح كل قاسس يعني هم تسولس بتعير مسكين حجي لو ما عمتك نزخون حزبي ابز فتره غلها كمي انت يسمعك حواس اداوي دلو خين يسمع الحجي مصطفى عايز بدنا كمان تعال حقوسي تحقسنا فهم هذا خلص على حقوسي له ما جمرت خادك من لما تمسي خافي اي متى هون ابي تمرت سنه وركوسي يروحون يا بيت مرتقع الجزء تمرت سنه وركوسي زي ما جمره جزيو متشرش هاكنا يكون خدي حجي عامت عملنا بايا تاقي جمالتي እንደገና ድሕሪ ፓንደሚክ ወካል ድሕሪ ዝለበዳ ኮቪድ መጀመሪያ ግዜ ዝኽበር ዘሎ ስለዚ አሜን አሜን እስከ ግለጾም ዞም መንእሰያት ከመኻ ክሪኦም ከለኻ እንታይ ከም መንእሰያት ብሓቂት ሰርፕራይዝ ገይሮም ማዓንቲ ኣይትፀበኾም ዓረፍ እነዚ ክመፁ ኣብ በል ፈሪሕ ክመፁ ዕሹ ፃወት ኣለዉ መንእሰያት ደቂ 25 ሓለፍዋኖም ዝበዝሑ ብጣዕሚ ባህሎም independence ناتهم كموتو شيء بتعميد داس دبلي هم بدحرينا دموت خا خمس قتلوا واحد ثاني جبل تعني لي امين نروح مع الزوج Hello my beautiful Eritrean people. We're out here at Fort Hunt Park with celebrating independence. ኣብዚ ኣብ ፎርት ሃንት ዝተባሃለ ሕዛእቲ መዓልቲ ናጽነትና ንኽብር ኣለና ምስ ህዝበይ ኮይነ ብሓባር ክኽብሮ ከለኹ ደስ ይብለኒ Happy Independence Day, happy 31st. We're out here in the DMV. ኣብዚ ዘለና መበል 31 ዓመት መዓልቲ ናጽነት ኤርትራ ንምኽባር እዩ ሎሚ ኩላትና ብሓድነትና ብመንፈስ ሓርበኝነትን ነኽብሮ ኣለና እዚ ዓይነት ሓድነትን ሓይልን ድማ ክቕፅል ተስፋ ገብር ሽመይ ሚካኤል ጎይቶኦም ኣስገዶም እዩ ኣብዚ ከባቢ ዋሽንግተን ዲሲ እየ ዘለኹ ግን ናብ ትውልዲ ዓደይ ክምለስ እየ ዝሕልን And I'm Biniam Gobru Tasfazgi. I'm from born and raised in DC, and they always say you can take the Eritrean out of Eritrea, but you can't take the Eritrean out of the Eritrean. So for me, it's simple. I just use the JFK quote. JFK quote: "Ask what you can do for your country, not what your country can do for you." That's the only way. If you sit here and just talk about it, nothing's gonna happen. Ask what you can do for your country, not what you. DC ተወሊደ ዓብየ ከም ኩልና ንብሎ ኤርትራውያን ካብ ኤርትራ ክወፁ ይኽእሉ እዮም ኤርትራ ግን ካብ ኤርትራውያን ክትወፅእ ኣይትኽእልን እያ ይብል ቢንያም ንሚካኤል እውን ተመሳሳሊ ሕቶ ሓቲተዮ ነይረ ንድርብ መንነት ኤርትራውነትን ኣሜሪካውነትን ከመይ ተዛምዶ ዝብል ሕቶ ጃን ኤፍ ኬነዲ ዝበልአ ብቐሊሉ ክጥቀም ዝደሊ ንሃገረይ እንታይ ክገብረላ በል እምበር ሃገረይ እንታይ ክትገብረለይ ኣይትበል ነዘን ክልተ መንእሰያት ድማ እቲ መዓልቲ ንዓታተን እንታይ ማለት ምዃኑ ሓቲተየ ነይረ Okay, my name is Sessan Zerhamanet and Eritrea independence means independence for Eritrea, my country of course. It gives ንዓይ ናጽነት ኤርትራ ማለት ኩርዓት እዩ ወለድና ዝኸፈልዎ መስዋዕቲ ሞሳን ኸፍለሉ ዕለት እዩ ትብል ሰሰን My name is Helen Tekabrahan and to me Eritrea independence means freedom. ሽመይ ሄለን ተኽለብርሃን ይበሃል ንዓይ ናጽነት ኤርትራ ማለት ናጽነት ብልጽግና ግልጽን ናጻ ምዃንን ማለት እዩ ንዓይ ጥራይ ዘይኮነ ነቶም ዝመጽእ ወለዶታት እውን ከምኡ ነቶም ንዓና ክብሉ ዝሓለፉ ነመስግኖም
Eritrea sets a foundation for me because that's my roots, that's my background. So it gives me a strong foundation of who I am internally, but then also being ሄለን American, that gives me a ኣተሓሒዛ foundation of how I ኤርትራውነትን ኣሜሪካውነትን ብኸመይ ብሓባር ክተኺድኦ ትኽእላ ዝብል ሕቶ ትምልስ። ኤርትራውነት ንዓይ መሰረተ እዩ፣ መበገስታይን ድሕሪ ባይታይን እዩ። እመን ምዃነይ ሓያል መሰረት ይህበኒ፣ በቲ ሓደ ድማ ኣሜሪካዊ ምዃነይ ንቕድሚት ንኽግስግስ ከም ዝኽእል መንጠሪ ባይታ ይኾነኒ ትብል ሄለን። መሓዝኣ ሰሰን ድማ ትቕጽል። ኤርትራውነት መንነት እዩ። ካበኢኺ ክብሉ ንኸለዉ ኤርትራዊት ኣሜሪካዊት ምዃነይ ይነግሮም፣ ታሪክ ሃገረይ ይነግሮም። ብዙሕ ስለ ዘይፈልጥና ድማ ባህለይን መንነተይን ክገልጸሎም ከለኹ ባህ ዝብለኒ። ሎሚ ድማ ብዙሕነት ተቐባልነት እናረኸበ ይኸይ ስለ ዘሎ ክንገልጸሎም ከለና ይቕበሉና እዮም ትብል። ሰሰን ኣተሓሒዛ ነቲ ብዓይና ትርእዮ ዝነበረት በዓል ክትገልጾ ሓቲተያ ከምዚ ትብል። Yeah, beautiful people, beautiful community, everybody getting together. That's why I was so happy to come today, was to see my family, my friends that I haven't seen so long. ደስ ዝብል ቦታ፣ ደስ ዝብል ማሕበረሰብ፣ ኩሉ ሰብ ብሓድነት ይሕጎስ ኣሎ። ካብ ዝርእዮም ነዊሕ ዝገበርኩ ኣዝማደይን መሓዙተይን ምርካበይ ብሓቂ ደስ ኢሉኒ። ብሰንኪ ለበዳ ኮቪድ ኣይተራኸብናን ጸኒሕና። ማሕበረኮምና ዝያዳ ጥሙርን ሓያልን እዩ፣ ዝያዳ እንተሓይለ ድማ ኣይከፍእን እዩ ትብል እዛ ተምሃሪት ማስተርስ ዲግሪ። ቀፂለን ኣብ ቅድመይ ጎፍ ዝበላኒ መንእሰያት ሃናን በይሉልን ይበሃላ። ነቶም ሃገር ክንከውን ዝገበሩና ክንጽምብል ኢና፣ ኣብዚ ክንውዕል ደሊና ዘለና ይብላ ብሓባር። ኣብ ዓዲ ዘሎ ህዝብና ወኪልና ኢና ኣብዚ ኣብ ኣሜሪካ ንጽምብል ዘለና፣ ነቶም ምእንተና ዝሓለፉ ኢና ንዝክር ትብል። ኣብ መወዳእታ ድማ ካልእ መንእሰይ ብሽማ ትጅምር። Hi, my name is Luam Johannes Aron. I'm Gwalwada Aron. I'm here to celebrate the 31st year of Eritrean Independence Day. ልዋም ዮሃንስ ኣሮን ይበሃል። ንመበል 31 መዓልቲ ናጽነት ኤርትራ ንምኽባር እየ ካብ ኒውዮርክ መጽአ። ኤርትራዊት ምዃነይ ኣዝየ ዝሕብን፣ ዳርጋ ኩሎም መሓዙተይ ኤርትራውያን እዮም ትብል ልዋም። እቲ ካብ ዋሽንግተን ዲሲ ኣስታት 40 ኪሎ ሜትር ርሒቑ ዝርከብ ፎርታሃንት ዝተባሃለ ሰፊሕ መዘናግዒ ህዛእቲ ኣሌክዛንደርያ ቨርጂንያ ዝተኻየደ ዝነት ኤርትራውያን ኣሜሪካውያን ስፖርታዊ ንጥፈታትን ሙዚቃዊ ጽምብላትን ዘጠቓለለ እዩ ነይሩ። ንምሸቱ እውን ቀዳም ኣብ ዋሽንግተን ዲሲ ኣብ ዝርከብ ማሕበረኮም ኤርትራውያን ልዕሊ 3,000 ሰባት ዝተረኸብሉ ለይታዊ ትልሂት ተኻይዱ ነይሩ ብምኽንያት መበል 31 መዓልቲ ናጽነት ኤርትራ።